ኢየሱስ ጎይታ እዩ። እግዚኣብሔር ይመስገን። መጀመርታ ንኣምላኽ የመስግኖ። ኣብዚ ዓመት እዚ ብመከራ ዝተኸበበሉ ዓመት ብሰላም ዝዓቆረና እግዚኣብሔር ይመስገን። ስመይ ለተብርሃን ይበሃል። ተኸታሊት ናይ የሱስ ክርስቶስ ካብ ብርሃን ሰማይ ቸርች እየ። እግዚኣብሔር ዝገበረለይ ነገር ከመስግን ኣብዚ መፅየ ኣለኹ። እግዚኣብሔር ዓብዪ ነገር ገይሩለይ። ናብ እምነት ክርስትና ካብ ዝመፅእ 3 ዓመት ገይረ ኣሕሊፈ ማለት እዩ። ሰይጣን ብብዙሕ ነገር ፈቲኑኒ፣ ብዙሕ መሰናኽል ኣሕሊፈ፣ ግን እግዚኣብሔር ይመስገን ካብቲ ኩሉ ኣውፂኡ እግዚኣብሔር ከም እንደገና ንምስጋና ደው ኣቢሉኒ። ኣምላኽ ይመስገን ብህይወት ዘለኹ ብኡ እየ ማለት እዩ። እግዚኣብሔር ይባረኽ። እቲ ዝጎደለኒ ዘይኮንኩ ዝርኢ፣ ዘሎኒ ክርኢ፣ ሰማያዊ ነገር፣ ዓብዪ ነገር። መጀመርታ እዚ ፈተና ክመፃኒ ከሎ ምፅዋሩ ኣይከኣልኩን። ኩሉ ነገር ባዶ ከም ዝኾነ ተሰሚዑኒ ማለት እዩ። እግዚኣብሔር ግን ጎደሎ ህያብ የብሉን። ኣምላኽ ይመስገን፣ ሙሉእ እዩ ህያቡ ኣምላኸይ። ሎሚ እየ ዝፈልጦ ማለት እዩ። ናብኡ ምስ ለገብኩ፣ ንኡ ምስ ፈለጥክዎ፣ ሎሚ ፈሊጠዮ። እግዚኣብሔር ጎደሎ ዘይብሉ ህያብ ከም ዝህብ። እግዚኣብሔር ዓብዪ ነገር ገይሩለይ። ብሰላም የንብረኒ ኣሎ። መከራ ዋላ እንተኸበበኒ፣ ኣብ ውሽጠይ ዘይውሰድ ሓጎስ ኣንቢሩ እግዚኣብሔር ብሓለዋኡ ይነብር ኣለኹ። እግዚኣብሔር ይመስገን ስለ ኩሉ ነገር ዝገበረለይ። እቲ ዝጎደለኒ፣ እቲ ፈተና፣ ካብቲ ሓደ ፈተና ማለት እዩ፣ ብዛዕባ ወደይ እዩ። ወደይ ከዓ ኣምላኽ ይመስገን፣ እግዚኣብሔር እሙን እዩ፣ ክፍውሶ እዩ ማለት እዩ። ንሱ እሙን እዩ። ሕጂ እውን ደሓን ኣሎ፣ ኣምላኽ ይባረኽ። ብኣኡ ንነብር ኣለና ብሰላም። ብቃሉ እናጸናንዐ ዘንብረኒ ኣምላኸይ ይባረኽ። ቃሉ ህያው እዩ፣ ቃሉ ኣይሕሱን እዩ። ቃሉ ከዓ ፈዋሲ እዩ። ቃሉ ካብ ጉድጓድ ዘውፅእ ስለ ዝኾነ ሓንቲ ቃል ከንብብ እየ ካብ ዘጸኣት። እሞ ንዓይ ዘጸናንዐትኒ፣ ኣብ ዝሞተ ነገረይ ህያው ዝገበረትኒ ቃል ስለ ዝኾነት፣ ንዓኹም ንኣሕዋተይ እውን ትጠቅም እያ ማለት እዩ። ዘጸኣት 14:10፣ ካብ 10 ጀሚረ ከንብባ እየ። ፈርዖን ምስ ቀረበ፣ ደቂ እስራኤል ኣዒንቶም ኣልዓሉ፣ እንሆ ኸኣ ግብጻውያን ደድሕሪኦም ገስገሱ። ደቂ እስራኤል ድማ ኣዝዮም ፈርሑ፣ ናብ እግዚኣብሔር ከኣ ተማህለሉ። ንሙሴ ድማ፣ "ናብዚ በረኻ ክንመውት ዝወሰድካናስ፣ ኣብ ግብጺ ዶ መቓብር ኣይነበረን? ካብ ግብጺ ዘውጻእካናስ ንምንታይ እዚ ገበርካና? እቲ ኣብ ግብጺ ዝበልናካስ እዚ ዶ ኣይኮነን? ኣብ በረኻ ካብ እንመውት ንግብጻውያን ከነገልግል ይሕሸና እሞ፣ ንግብጻውያን ንገዝኣዮም ሕደገና ዶ ኣይበልናካን?" በልዎ። ሽዑ ሙሴ ነቶም ህዝቢ፣ "ኣይትፍርሑ፣ ደው በሉ፣ እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብጻውያን ደጊም መሊስኩም ንዘለኣለም ኣይክትርእይዎምን ኢኹም፣ ኣይክትርእይዎምን። እግዚኣብሔር ክዋግኣልኩም እዩ እሞ ህድኡ" በሎም። ኣምላኽ ይመስገን። እዚ ቃል እዚ ማለት እዩ፣ ከምዚ ልክዕ ናይ እስራኤላውያን ብድሕሪት ፈርዖን ምስ ሰራዊቱ፣ ብቕድሚት ከኣ ቀይሕ ባሕሪ ከቢብዎም ዝተጨነቑ እሞ፣ ነቲ ድሕሪት ዝነበርዎ ባርነት ዝናፈቑ፣ ከምኡ እዩ ኣጋጢሙኒ ንዓይ ከኣ ማለት እዩ። በዚ ቃል እዚ ከኣ ተስየ። ሎሚ እዚ ቃል እዚ ንዓይን ንኣኻትኩምን እዩ ማለት እዩ። እዚ ቃል እዚ ንዓይን ንኣኻትኩምን ሎሚ ካብ ዘለናዮ መከራን ካብ ዘለናዮ ሕማቕ ነገርን ከውፅኣና ዝኽእል እግዚኣብሔር በዚ ቃል እዩ። እዚ ምስ ህይወተይ በቃ ኣምፂኤ፣ በዚ ቃል እዚ ከዓ ተስየ ማለት እዩ። ካብ ዝወደቅክዎ ኣተስእኒ እዚ ቃል እዚ። ተስፋ ኣብ እግዚኣብሔር ከም ዝገብር፣ እግዚኣብሔር ተዋጋኢ ምዃኑ፣ እግዚኣብሔር ኣብ ህድእ ዝበለት ነብሲ ከም ዝሰርሕ፣ ኣብ ምንዋፅ፣ ኣብ ምዕግርጋር ኣይኮነን ዝሰርሕ እግዚኣብሔር። ህድእ ኣብ ዝበለት ነብሲ። ኣምላኽ ይመስገን፣ እዚ ኩሉ ዝገበረለይ እግዚኣብሔር ማለት እዩ። እዚ ቃል እዚ ንድሕሪት ናብ ባርነት፣ ናብ ኣምላኽ ዘይተምልኸሉ ዝነበርካ ክትናፍቕ ገብረካ፣ ክትዝክር ገብረካ። እወ ሽዑ ንህይወትካ ደሓን ዝነበርካ ምስለካ እዩ። ግን ናበይ ትኸይድ መወዳእታኻ ዘይትፈልጥ፣ ናብ መንገዲ ጥፍኣት እትኸደሉ እንከሎ ግን እቲ ናብራ ደሓን ይመስል። ንብዙሓት ጣኦት፣ ንብዙሓት መላእኽቲ እናምለካ ደሓን ክትከውን ኣይትኽእልን ኢኻ መወዳእታኻ። ሰይጣን ግን ከምኡ ገይሩ ከዕሽወካ ይደሊ። ግን እግዚኣብሔር ይመስገን፣ ቃሉ የተስእ እዩ፣ ቃሉ ይመልስ እዩ፣ ቃሉ ካብ ጉድጓድ የውፅእ፣ ቃሉ ካብ ድኻም የበርትዕ እዩ። በዚ ቃል እዚ ተስየ። ሕጂ ኸዓ ናይ እግዚኣብሔር ነገር ተዛሪበ ኣነ ብቓላተይ ኣይውድኦን እየ። ንዓይ ዝገበረለይ ነገር ማለት እዩ። ናተይ ጸልማት ድርብ ጸልማት እዩ ነይሩ። ደቕደቕ ጸልማት ማለት እዩ። ጸልማት ንጸልማት ይፈላለ እዩ። ናተይ ግን ድርብ ማእሰርቲ እዩ ነይሩ። እዚ ኩሉ ማእሰርተይ በጢሱ ግን እግዚኣብሔር ናብዚ ኣምፂኡኒ። ካብ ሰበይ ዝሓይሽ ኣይኮንኩን፣ እግዚኣብሔር ግን ይመስገን። እዚ ኩሉ ዝገበረለይ፣ ካብቲ ዝጎደለኒ ዝገበረለይ ይበዝሕ። ካብ ምድራዊ ነገር ሰማያዊ ይዓቢ። ስለዚ እቲ ሰማያዊ ነገር ማዕረ ክንደይ ዓብዪ ምዃኑ፣ እግዚኣብሔር ንዓይ ዝገበሮ ማዕረ ክንደይ ዓብዪ ምዃኑ ሎሚ ተረዲኡኒ ማለት እዩ። መወዳድርቲ የብሉን። ብምድራዊ ነገር ክወዳደር ዝኽእል ኣይኮነን ንዓይ ዝተገብረለይ ምስ ደቀይ ማለት እዩ። እግዚኣብሔር እሙን እዩ። ሕጂ ኸዓ ንእሽተይ ግጥሚ ኣላትኒ፣ ንሳ ክእርያ ማለት እዩ። ኣምላኽ ይመስገን። ጸልማት ኣብ ልዕሊ ጸልማት ከቢቡኒ፣ ካብ ማእሰርተይ ሓራ ኣውፂኡኒ፣ ናይ ዘለኣለም ህይወት ኣውሪሱኒ፣ ማንም ዘይዓጽዎ ክፉት ኣፍ ደገ ሂቡኒ። ንመከራይ ክትጽመሞ ዘይኮነልካ፣ ናይ ጸላእ ኣዋጅ ገልቢጥካ፣ ናብራይ ከም ጸሓይ ኣድሚቕካ፣ ንህይወተይ ጌርካሉ መደምደምታ። ብሓሳብ ደቂ ሰባት ዘይግመት ክብረቱ፣ ዝዓወረ ኣዒንተይ ከፊቱ፣ ህይወተይ ለምሊሙ ጸኒዑ መሰረቱ፣ ብርሃነይ ደሚቑ መከራይ ተቐንጢጡ። ኣቦ ረኺበ ውሉደይ ዝብለኒ ኣቦ፣ ኣቦ ረኺበ ሃብታም ኣቦ፣ ኣቦ ረኺበ ዝምዕደኒ ኣቦ፣ ኣቦ ረኺበ ዝረድኣኒ ኣቦ። ጸሚኤ ዝረውየሉ ምንጪ ዓይኒ ማይ፣ ከውሒ ምድሓነይ ጠበቓ ህይወተይ፣ ብምንታይ ክገልጸካ መምህር ህይወተይ፣ ተበጃውየይኻ መድሓኒ ናይ ቤተይ። ሕስራነይ ቀንጢጡ ክብሪ ዘልበሰኒ፣ ክደክም ከለኹ ሓይሊ ዝኾነኒ፣ ኣብ ግዜ ሓዘነይ ዘጸናንዐኒ፣ ኣብ ዝጸልመተ ህይወተይ ብርሃን ኮይኑኒ። ናተይ ዝብሎ የብለይን ዝምክሓሉ፣ ዘሎኒ ዝኾነ ናቱ እዩ ኩሉ፣ ብምንታይ ሞሳ ክመልሰሉ? ፈቃሪ ንሱ መወዳድርቲ ዘይብሉ። ከይፈለጥኩኻ ዝፈለጥካኒ፣ ኣብ ምድረ በዳ ዝመራሕካኒ፣ ብእምነት ጽድቂ ኣውሪስካኒ፣ ብቓልካ ልኢካ ፈዊስካኒ። ንስኻ በይንኻ ኢኻ ዝምክሓሉ ሃብተይ፣ መጸናንዕየ ኢኻ ናይ ብሕተይ፣ ሃዲመ ዝዕቆበሉ ጽኑዕ ቤተይ፣ ክነብር እየ ምሳኻ ንምሉእ ህይወተይ። ፍቕርኻ ኣዝዩ ይገርመኒ፣ ሕስራነይ ቀንጢጥካ ክብሪ ኣልቢስካኒ፣ እንታይ ክገብረልካ ከመይ ክኾነልካ ትደልየኒ፣ ኣነስ ድልውቲ እየ ንዝኣዘዝካኒ። ዝመጸ ይምጻእ የለን ካባኻ ዝፈልየኒ፣ ካብ ምድራዊ መንግስትኻ ይዓብየኒ፣ ኢየሱስ መድሕነይ ኣይትፈለየኒ። ፍቕርኻ ኣዝዩ ይገርመኒ፣ ሕስራነይ ቀንጢጥካ ክብሪ ኣልቢስካኒ፣ እንታይ ክገብረልካ ከመይ ክኾነልካ ትደልየኒ፣ ኣነስ ድልውቲ እየ ንዝኣዘዝካኒ። ዝመጸ ይምጻእ የለን ካባኻ ዝፈልየኒ፣ ካብ ምድራዊ መንግስትኻ ይዓብየኒ፣ ኢየሱስ መድሕነይ ኣይትፈለየኒ፣ ኣዒንተይ ክፈቶ ብመንገድኻ ምርሓኒ። ኮኸብ ጽባሐይኻ ናይ ህይወተይ ዋልታ፣ ውሉድ ክኾነካ ክትኮነኒ ጎይታ፣ ኣብ ቤትካ ክነብር ብእፎይታ፣ ብጀካ ክብርኻ የብለይን ሃረርታ። ዝመጸ ይምጻእ የለን ዘፍርሐኒ፣ ብግሊ ግለኡ ኣጎልቢቡኒ፣ ተዓዊቱ ዓወት ኣጨቢጡኒ፣ ኢየሱስ ናተይ ዕርደይ ኮይኑኒ። ምዒድካ ዘይትርብርብ እሙን ዓርኪ ልበይ፣ ድሙቕ ብርሃነይኻ ንጉስ ቤተይ፣ ከምልኸካየ ንምሉእ ህይወተይ፣ ክብርኻ ክርእየ ዝዓርፍ ልበይ። ፍሉይኻ ኣቦናተይ ቁኑዕ ፈራዲ፣ ትሕትና ዝመልኦ ንውዱቓት ዘናዲ፣ ዝመልስ ዘድሕን ካብ ናይ ሞት ፍርዲ፣ ሒዙ ዝመርሓካ ናብቲ ቅኑዕ መንገዲ። ኩሉ ኾንቶ'ዩ ንብረት ናይዛ ዓለም፣ ቃልካ ግን ህያው'ዩ ንዘለኣለም፣ ንሱ'ዩ ዝፍውሳ ንዓለም፣ ንዕኡ ከስተንትን ርድኣኒ መድሃኔ ኣለም። ርድኣኒ ክነብር ከምቲ ቃልካ ዝብሎ፣ ሽዑ ክውሰኸኒ'ዩ ዝጎደለ እንተሎ፣ ኣእምሮይ ክፈተለይ ንቃልካ ከስተውዕሎ፣ ምልክት ናይ ዕብየት ኣብኡ'ዩ ዘሎ። መን ኣሎ ከምዚ ናተይ ዝተዓደለ፣ ካብ መርገም ወጺኡ ኣብ ክብሪ ዝተሰቕለ፣ ካብ ድኽነት ወጺኡ ሃብቲ ዝተቐበለ፣ ይነብር ኣለኹ ኣብ ቤቱ ኸቢረ። ኣብቲ ጉንዲ ንልገብ ኣሕዋተይ ህይወትና ይወንኖ፣ ፍረኡ ጥዑም'ዩ ኣዝዩ ዘይምኖ፣ ክኾነልና'ዩ ዘይነጽፍ መስኖ፣ ሓያል'ዩ ንሱ ኩሉ ዘይሰኣኖ። ኣዒንቱ ጽሩያት ዝሪኣ ንበዳሊ፣ ንዘይቅኑዕ ኣነጺሩ ዘለሊ፣ ብርሃን ካብ ጸልማት ዝፈሊ፣ ፍሉይ'ዩ ንሱ ብነብስን ብስጋን ዝኣሊ። ሓርበኛ ኢኻ ኣጽዋር ጸላኢ ሰባሪ፣ ኣብ ኩሉ እትዕወት ንኹሉ ሰዓሪ፣ ዘይትደክም ዘይትሕለል ዘለኣለም ነባሪ፣ ንኹሉ ትምርምር ዘይተመርማሪ። መንፈስ ቅዱስ ኣለኒ ናብቲ ሓቂ ዝመርሓኒ፣ መንገዱ ከይስሕት ብኢደይ ይሕዘኒ፣ ፍርሐይ ቀንጢጡ ተባዕ ገይሩኒ፣ ብመከራ ኣሕሊፉ ናብኡ ኣቕሪቡኒ። ብታሪኽ ኣይኮንኩን ዝፈልጠካ ኣቦ ናተይ፣ ርእየዮ'የ ግብርታትካ ኣብ ቤተይ፣ ካብ ጸልማት ኣውጺእካያ ንህይወተይ፣ ኩሉ ተገይሩለይ ለዊጥካዮ መንነተይ። መከራይ ኣይወዳደሮን ነቲ ዘውረስካኒ ክብሪ፣ ኣውሪሱኒ'ዩ ክብሪ ዘለኣለም ነባሪ፣ ብደሙ ኣፍሪስዎ ነቲ ኸልካሊ ቀጽሪ፣ ብእኡ ኾይኑለይ ነቲ ሰናይ ክሓሪ። ኩርዓተይ ሓበነይ ኢኻ ኢየሱሰይ፣ ስምካ ጸዊዐ ይሰጎም ጸላእተይ፣ ዘይበርስ ዘይጽምሉ ዘለኣለም ሃብተይ፣ ኣብ ዝኸድኩ ኸይደ ናተይ ናይ ብሕተይ። ዋላ እንተተሃንደደ ጸላእየይ ብነድሪ፣ እንተሃለወ እውን ኣብ ቅድመይ ቀይሕ ባሕሪ፣ ኣሎኒ መራሒ ዘብጽሕ ናብ ክብሪ፣ ጸላእተይ ኣስጢሙ ንዓይ መሳገሪ። ከይንዕሾ ኣሕዋተይ በዚ ናይዚ ዓለም ናብራ፣ ዓለም ሓላፊት እያ ምስ ኩሉ ክብራ፣ ኣይወርሰናን እዩ ዝመጸና መከራ፣ እግዚኣብሄር ምሳና እዩ ከውጽኣና ሓራ። ብቓልካ ንህይወተይ ዘጽረኻ፣ ብሳህልኻ ንቤተይ ከሊልካ፣ ትማልን ሎምን ንዘለኣለም ህያው ኢኻ። ምስጋናይ ተቐበል ምስ ድሙቕ እልልታ፣ ምስጋናይ ተቐበል ምስ ድሙቕ እልልታ። ኢየሱስ ይባረኽ። ሰላም ኣምላኽ ይብዝሓልኩም ብሩኻት ኣሕዋት። ከመይ ኣለኹም? ሽመይ ኣዜብ መብራህቱ እበሃል። ካብ ብርሃነ ሰማይ ቸርች ቶሮንቶ። ሰላም ኣምላኽ በዚሕለይ፣ ምሕረት ኣምላኽ በዚሕለይ፣ ፍቕሪ ጎይታ ዓዝዩለይ። ንጎይታ ደይኮነስ ንህዝቢ ምስክርነት ንኽኸውን እየ ጠጠው ኢለ። ንጎይታ ኸኣ ባህ ይብሎ ብምስክርነትና። እቲ ትማሊ ዘሕለፈ ሕጂ ምሳና ስለ ዘሎ፣ 2021 ጎይታ ዘመነ ብርሃን፣ ዘመነ ወንጌል ስለ ዝገብረልና ንሕጎስ ኣለና። ጎይታ የሱስ ይባረኽ። ንህይወትና ደይገደፈና፣ ኩሉ ግዜ ዝሕልወና ጎይታ፣ ቅድሚ ኣብ ቤቱ ምምጻእና ከይተረፈ ጎይታ እናሓለወና፣ ብመሪሕነት ከኣ ንቤቱ መጺእና። ጎይታ ሽሙ ይባረኽ። ክምስክሮ ዘለና ሓደ ነገር እንድሕር ኣሎ፣ ኣብ ሸገራ ኣብ ከለናስ ጓለይ ኣዝያ ትሓመኒ ነይራ፣ እታ ንእሽተይ ጓለይ። በፍንጫኣ ብዙሕ ደም ይፈሳ ነይሩ። እግዚኣብሄር ግን ድጨንቆን ድሰኣኖን የለን። ልዕሊ ሕክምና ዝኾነ ጎይታ። ብጣዕሚ ብዙሕ እየ ድሽገር ንጭነቕን ነይረ ማለት እዩ። ሓንቲ መዓልቲ ግን ካብ ሆስፒታል ንላዕሊ ሆስፒታል ከይደ ማይ ሓወይትን እቲ ደም ድፈሳ ዝነበረ ብዙሕ እዩ። ሓንቲ መዓልቲ ግን በየናይ መዓልቲ እውን ኣይዝክሮ ይክእልኒ፣ ጎይታ ኣልዒልዎ ማለት እዩ። ብድሕሪኡ ኸዓ ኣብ ጎይታ ምስ መጻና ኸዓ ሕጽረት እስትንፋስ ይገብረላ ነይሩ። እቲ ሕጽረት እስትንፋስ ከዓ ኣዝያ ትጭነቕ ነይራ። በቃ ሓፍ ሓፍ ኣቢሎም ኦክስጅን ወሲዶም፣ ክልተ ኦክስጅን ክትወስድ ኣለዋ ማለት እዩ፣ ነብታ ነብሳ ክትምለስ። እቶም ገዛውትና እዮም ሓቒፎም ዝወስድዋ። ኣብ ትምህርቲ ተጸዊዐ ክኸይድ ከለኹ ግና ተኣኪቦም ጸንሑኒ፣ ሓፍ ኣቢለ ኣብ ኦፊስ ወሲድና ይጽልየላ እሞ ትፍወስ። ክፍወስ፣ ጎይታ ከርእየኒ ከምህረኒ ዝደልዮ ነገር ስለ ዘሎ ማለት እዩ። ልዕሊ ሕክምና፣ ልዕሊ ኩነታትን ስለ ዝኾነ ጎይታና። በየናይ መዓልቲ ከም ተለዓለ እውን ኣይፈልጥን እየ። ጎይታ ፈዊስዋ። 2015 ከኣ ነስመራ ኸይድና ኔርና። ዓይነይ ምርኣይ ኣብዩኒ ኣሎ ኢላትኒ። ኣነ ብዙሕ ኣይተገደስኩን። ክላስ ምስ ተጀመረ ንሱዳን ምስ ተመለስና፣ ካብ ብላክቦርድ ምርኣይ ኣብዩኒ ኣሎ፣ ካብ ሰሌዳ ኢላትኒ። ዋ፣ እስከ ንዕናይ ገለ ኢለ ተኸድኩ፣ ዋላ ርሑቕ ተራእየት፣ ዋላ ኣብ ቀረባስ ምርኣይ ኣብዩኒ ኢላ። ሓኪም ምስ ከድና፣ ብዝገደደ እዩ ሓኪም መቸም፣ ኣብ ኩሉ ግዜ ጸገምና ምስ ነገርናስ ምሂሩ እዩ ዝጸንሓካ። እምነትካ መፈተኒ ብዙሕ ነገር ስለ ዘሎ። ፈጺማ ኣይትርእን እያ ደላ፣ 0 ዲግሪ እያ ደላ ይብለኒ ማለት እዩ። ኦክያለ እዘዘላ፣ እታ ኦክያለ ክትድቅስ ከላ ተደይ ኮይና ካብ ዓይና ክተውጽኣ ከም ዘይብላ ነግረኒ። ዋ፣ ኣንታ ጎይታ ኢለ በቃ ይገረም። ግን ኩሉ ንዐይ ኢልዎ፣ ንምንታይ ጾረይ ኩሉ ድስከም ኣቦ ስለ ዘለኒ። ሓደ ግዜ እናተጸለየ ከሎ ኣብ ቸርች፣ ንዝሕመኩም ወይ ከኣ ንዝሕሞም ቤተሰብኩምሲ ኣብቲ ዝስምዓኩም ቦታ፣ ኣብቲ ዝስምዖም ቦታ ብእምነት ሒዝኩም ጸልዩ ተባሂሉ፣ ነታ ዓባይ ጓለይ ኣብ ከብዳ፣ ንዓይ ነታ ንእሽተይ ከኣ ኣብ ዓይና ኢለስ ከይደ ጸልየ ማለት እዩ። እቲ ምስ በልኩ ገዛ ብእምነት ጸልየ መጽየ ኣለኹ፣ ተፈዊስክን ኢኽን፣ ኦክያለ ከኣ ኣልዕልዮ፣ ካብ ሕጂ ኣይትገብርያን ኢኺ ኢለያ። እግዚኣብሔር ይመስገን፣ ዳርጋ ዓመት እያ ገይራቶ ነይራ፣ ተፈዊሳ ማለት እዩ። ጎይታ ይባረኽ። ስም ኣምላኽ ይመስገን። እዚ ዝገበረ ኸኣ እታ ሕያው ኢዱ ናይ እግዚኣብሔር ማለት እዩ። ስለዚ እግዚኣብሔር ቀደም እውን ኣይገደፈናን፣ ሕጂ እውን ኣይገድፈናን እዩ። እሙን እዩ ኣብ ቃሉ። እሙን እዩ ከም ቃሉ። ቅድሚ ምስራት ዓለም ዝፈልጠኒ፣ ካብ ከርሲ ኣደይ ጀሚሩ ዝፈለየኒ፣ ግብ ካብ ዝበለ ጸልማት ብጸግኡ ዝጸውዓኒ። ብክርስቶስ የሱስ ኣነ ሓዳሽ ፍጥረት እየ። እቲ ብሉይ ሓሊፉስ ደጊምሲ ተለዊጠ። መንፈሱ ዝሓተሞ ኣብ ልበይ፣ ኣብ ቅድሚኹም ደው ክብል ምሕረቱ በዚሕለይ። ክእመኖ ክእዘዞ ቃል ፍትወይ። ይብለኒ ስጋይ፣ ንጽባሕ ደኣ እንታይ ክትበልዒ? ይምልሰሉ ኣፈይ መሊኤ፣ ንጽባሕ ኣይሕስብኪ። ኣዕዋፍ ሰማይ ረኣየን፣ ኣይዘርኣ ኣይጨንቀን። ዕምባባ መሮር እንሀለዋኺ መን ኮን እጸብቐን? ኣነ ግዳ ከመይ ዘይበልጽ ካብ ኩለን? ኣየራት ይብሉኒ ዓለም ሙሉእ ተናዊጹ፣ ፈውሲ ዘይርከቦ ህዝቢ ኩሉ ደደንጹ። የሱሰይ ኣሎ ንኹሉ ዓለም መድሓኒቱ። ጸላኢ ፍቕሪ እናተናፋፈቕካ ዝፈላሊ፣ ኣፍንጫ ተዓጽያ፣ ኣፍ ተኣሲራ ሓውኻ ከይተለሊ። ጸልማት እንተመጸ ንብርሃን ሒዙ ዘይሰዓሮ፣ የሱሰይ ኩሉ ሕማምካ ኣብ መስቀል ዝሸንከሮ። ሓላዊኺ ኣይደቅስ ኣይደክም ካብ በለኒ፣ ብየማናይ 1000 ብጸጋማይ እልፊ ክኸበኒ፣ ኣባይ ከም ዘይበጽሕ ቃሉ የበስረኒ። ንምንታይ ትህውኽኒ ነፍሰይ ተጨንቕኒ? ኣይትፍርሒ፣ ኣይትፍርሒ ካብ በለኒ ደጋጊሙ። ንዳንኤል ዘሕለፎ ኣፍ ኣንበሳ ሓቲሙ። ሲድራቅ፣ ሚሳቅ፣ ኣብዲነጎ ዘውጽእ ካብ ሓዊ፣ ዝጨነወ ሬሳ ዘተንስእ ብሓይሊ። ኣየሕለፈን ድዩ መቒሉ ንባሕሪ? ቀትሪ ብደመና ለይቲ ብብርሃን ሓዊ፣ ንዝጸምአ ማይ ዘርዊ፣ ንዝጠመየ ዓንጋሊ፣ ንዘኽታም ወላዲ፣ ንመበለት ኣባዲ ተጣባቒ። ካብ ክልተ ዓሳ ሓሙሽተ ሕምባሻ፣ በሊዖም ጸጊቦም ዘትረፉ ኣብ ቆረሻ። ወቂጠኪ እየ ኣብ ኢደይ ካብ በለኒ፣ ከም ብሌን ዓይኑ እዩ ዝሕልወኒ። ንኣምላኸይ ሓሊፉ እንታይ ክሕዘኒ? ንሓንሳብን ንሓዋሩን ዝተሰቕለ ስለይ፣ ዝነበረን ዘሎን ዝመጽእ እንድዩ ከፊልለይ። ጽንዒ፣ ትብዒ፣ ኣነ ምሳኺ እየ ካብ በለኒ፣ ካብ ቃሉ ዝዓቢ መን እዩ ክደፍረኒ? ይብል ኣለኹ፣ የሱሰይ ኣለኒ። ስጋዕ መወዳእታ ኣነ ምሳኺ እየ ዝበለኒ፣ ብእዳዎም ዝስከሙ እምኒ ከይዕንቅፈኒ፣ ብሩባሩባ ድነ ሞት እንተኸድኩ ዝረድኣኒ፣ ኣብ ቅድሚ ገጽ ጸላእተይ መኣዲ ሰርዓለይ፣ ሓጎሰይ ሰላመይ ኮይኑ ኣሎ ዕረፍተይ። ሓወይ፣ ሓፍተይ፣ እቲ ንርእዮ ብዒንትና፣ እቲ ንሰምዖ ዘገርም ንእዛንና፣ ልዕሊ ዓቕምና ክንፍተን ዘይሓደገና። ከየስተውዓልናዮ ክንደይ ኣሎ ዘሳገረና። ነዛ ሎማዓንቲ ክንሪኣ ምሕረቱ እዩ በዚሕልና። ክፉእ ከይስዕረና ደሙ እዩ ምልክትና። ጽላለይ ትምክሕተይ ካብ ሃለወኒ፣ ትማሊ ዘሳገረኒ ከመይ ኢሉ ሕጂ ክገድፈኒ? ኩሉ ክሓልፍ ጽኑዕ እዩ ኣብ ቃሉ። ቃሉ እሙን እዩ የኽብር ንሽሙ። ሓላዊኹም ሓላዊየይ እሙን እዩ ብኹሉ። የሱስ፣ የሱስ፣ የሱስ ኢልካ ጸዊዕኻ፣ መዓስ እዩ ዝሓለፈ ከይረድኣካ? ከመይ ኢልና ንመሳሰል ንኻልእ? ኣጆኻ፣ ኣጆኺ፣ ኣጆና እምነትና ይምላእ። እንተለና ንዕኡ፣ እንተኸድና ናብኡ። በሎ ንገሮ፣ ኣይትስምዓዮ ኩነታትካ። ዝመጸ እንተመጸ ኣውጅ፣ የሱስ ጎይታ ኢኻ። ንስኻትኩም ብሩኻት ኢኹም። እግዚኣብሔር ይባርኩም። ሻሎም ሻሎም፣ ሰላም ኣምላኽ ንዓኹም ይኹን ብሩኻት። ሽመይ ሩታ ይበሃል። ርሑስ ሓድሽ ዓመት። እግዚኣብሔር ካብ ኩሉ ክፉእ ሰዊሩ፣ ስጋዕ ኣብዚ ኤቤኔዘር ኮይኑ ዝረድኣና ንሱ እግዚኣብሔር ስለ ዝኾነ ክብሪ ኩሉ ንዕኡ ተጠቕሊሉ ይኹን። ሃሌሉያ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ፣ ሰናይ ድማ ይገብር ኣሎ። ክብሪ ንኣምላኽ ይኹን። ኩሉ ግዜ እግዚኣብሔር ሰናይ ይገብረልና። ክብሪ ንኣምላኽ ይኹን። ሰናይ ክንደይ ሰናይ ገይርለይ። ናይቲ ሰናዩ መቐጸልታ ኸዓ ሎማዓንቲ ገለ ክምስክር መፅየ ኣለኹ። ክብሪ ንኣምላኽ ይኹን። ቅድሚ ናብ ምስክርነተይ ምእታወይ፣ በቃ ምሳይ ዝቐነየት ጥቕሲ ቃል ኣምላኽ ስለ ዝነበረት ክብሪ ንኣምላኽ ይኹን ብኣኣ ክዛረብ ደስ ይብለኒ። ንሳ ኸዓ ኣብ ኢሳያስ 43 ደላ ማለት እዩ። እንታይ ትብል? ሕጂ ግና ኣታ ያዕቆብ እቲ ዝፈጠረካ፣ ኣታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል፣ ተበጅየካ እሞ ኣይትፍራህ፣ ብስምካ ጸዋዕኩኻ፣ ንስኻ ናተይ ኢኻ። ብማያት ምስ እትሓልፍ ምሳኻ ክኸውን እየ፣ ብውሕጅ ምስ እትሳገር ከኣ ኣይከጥሕለካን እዩ፣ ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህምኾካን እዩ። ጎይታ ይባረኽ። እግዚኣብሔር ይመስገን። ነዛ ቃል እዚኣ ክሓስብ ከለኹ ሃንደበት እያ እዛ ቃል እዚኣ መጺኣትኒ። ቅድሚ ሕጂ እውን ይፈልጣ እየ፣ ግን ሳምሃው በቃ ሓዳሽ ኮይናትኒ ንዓይ። ክብሪ ንኣምላኽ ይኹን። ኣስተንቲነያ በቃ ንያዕቆብሲ፣ እቲ ዝፈጠረካ እግዚኣብሔር፣ ኣንታ እስራኤል ድማ እቲ ዝተበጀወካ እግዚኣብሔር ምሳኻ እዩ እሞ ኣይትፍራሕ ኢልዎ። ክብሪ ንኣምላኽ ይኹን። በቃ ውርድ ኢሉ ኣርባዕተ ነጥቢ ገይሩሉ። ክብሪ ንኣምላኽ ይኹን። ቀሊል ኣይኮነን። እግዚኣብሔር ምስኡ ከም ዘሎ፣ እግዚኣብሔር ከም ዝተበጀዎ ኣረጋጊጹሉ። ግናኸ ከምኡ ኢሉ ስቕ ኣይበለን። ብማያት ምስ እትሓልፍ ኣነ ምሳኻ ክኸውን እየ ኢልዎ። ክብሪ ንኣምላኽ ይኹን። ብውሕጅ ምስ እትሳገር እውን ኣይከጥሕለካን ኢልዎ። ክብሪ ንኣምላኽ ይኹን። እዚ ኸኣኒ ኩሉ ዘይምርካቡ፣ ካብቲ ኩሉ ዘውፅኦ ኸኣኒ እግዚኣብሔር ምስኡ ምህላው እዩ። ክብሪ ንኣምላኽ ይኹን። ምስጢር ብሓዊ ሓሊፉ ዘይምንዳዱ፣ ሃልሃልታ ዘይሃመኾ፣ ጎይታ ምስኡ ስለ ዝነበረ እዩ። ክብሪ ንኣምላኽ ይኹን። እና በቃ እግዚኣብሔር በዛ ቃል እዚኣ ምስ ኣስተንተንክዋ ልበይ በቃ ብጣዕሚ ሓጎስ መሊኡ። እግዚኣብሔር ምሳኻ ክህሉስ ክንደይ ይጥዕም እዩ። በቃ ተወዲኡ ነገር ኢለ ንድሕሪት ናይ ህይወተይ ተመሊሰ ማለት እዩ። ኣስተንቲነ ናይ ህይወተይ ነገር እግዚኣብሔር ካበይ ኣልዒሉ፣ ኣበይ ኣብፂሕኒ ኣሎ፣ ካብ ሓመድ ኣልዒሉ ሰብ ገይሩሲ ንቑም ነገር ዝገበረና ኣምላኽ በቃ ንሱ ምሳይ ስለ ዘሎ ኢለ ኣምላኽ ምሳይ ብምህላዉ ብጣዕሚ ልበይ ብሓጎስ መሊኡ ማለት እዩ። ክብሪ ንኣምላኽ ይኹን። ካብኡ ብድሕሪኡ እቲ ናብቲ ናይ ምስክርነተይ ክኣቱ መበገሲ ምስኡ ዝተሓሓዝ ስለ ዝኾነ እየ ብኡ ጀሚረ። ክብሪ ንኣምላኽ ይኹን። ታሕሳስ 4 ዘለናዮ ወርሒ ዲሰምበር ማለት እዩ። እንታይ ነይሩ? ጾምን ጸሎትን ነይሩ ምስ ናይ ሰሜን ኣሜሪካ ዝገበርናዮ ብዓርቢ ማለት እዩ። ክብሪ ንኣምላኽ ይኹን። ኣብቲ ጾምን ጸሎትን በቃ ጾምን ጸሎትን ምስ ኣሕዋተይ ሓቢረ ጾምን ጸሎትን ውዒለ ማለት እዩ። ናይ ምሳሕ ሰዓታት ምስ ኣኸለ ቅድሚ ክላስ ነይርኒ፣ ቅድሚ ክላስ ምእታወይ ምሳሕ ክበልዕ ኢለ እቲ ናይ ሸውሃተይ ምሳሕ፣ እቲ ናይ ሸውሃተይ፣ ናይ ምሳሕ ሸውሃተይ ግን ተዓጽዩ፣ ዳሕራይ በቃ ደስ ስለ ዘይበለኒ ደሓን ሻህን እዚ ኣቨካዶን ኣዳልየ ክበልዕ ተዳልየ ማለት እዩ። ክብሪ ንኣምላኽ ይኹን። ካብኡ በቃ ጸልየ ክበልዕ ምስ ጀመርኩ በሊዐ ሻሂ ገለ ኣዳልየ እታ ክጅምረልኩም በታ ቦይለር እዩ ጀሚሩ ነገር። እታ ቦይለር ውላዕ ኣቢለያ ሻሂ ፈሊሑ ማለት እዩ። ኣቨካዶ ቀሪበ ምግበይ ምብላዕ ጀሚረ። ሕጂ ምግቢ ምስ በላዕኩ ሻሂ ክሰትይ ከለኹ ቁሩብ ዒር ኢለኒ። ዩዥዋሊ እንታይ ንገብር ኢና? ለሚንን እዚ ጅንጅርን ንገብር ኢና። ሕጂ ከምኡ ስለ ንፈቱ በቃ እቲ ጅንጅብል ኣብኡ ዝነበረ እዩ ማለት እዩ። መቐረቱ ቀይርኒ ገለ ኢለ ልቢ ኣይበልኩን፣ ስቕ ኢለ ሻሂ ሰትየ ማለት እዩ። ብድሕሪኡ ኣይጸናሕኩን፣ ድሕሪ 15 ደቂቕ ገለ ኸውን ጸባ ሰትየ፣ ጸባ ኣፍሊሐ ጸባ ሰትየ ማለት እዩ። ስለምንታይ ከምኡ ገይረ? I don't know፣ ብዙሕ ፈታዊ ጸባ እውን፣ ሰታይ ጸባ እውን ኣይኮንኩን። ኤኒወይ ግን ከምኡ ገይረ ዳሕራይ በቃ ጽንሕ ኢሉ ኮምፈርት ኣይተሰማዓንን ውሽጠይ፣ ዝኾነ ነገር ተሰሚዕኒ፣ በቃ ስቕ ኢለ ስቕ ኢለ ውዒለ ማለት እዩ። ክላሰይ ወዲኤ ግርሜ መጺኡ ንበዓል ቤተይ ብሓንሳብ ቆልዑት ኬድና ኣውጺእናዮ። ሕጂ ኣብ ማኪና ከለኹ ዝኾነ በቃ ከምዚ ጭብጥ ዘብል ነገር ተሰሚዕኒ ማለት እዩ። ሕጂ ኣብኡ ከለኹ ንግርሜ ነጊረዮ ከም ዝስማዓኒ ኣሎ፣ እንታይ ከም ዝኾንኩ ግን ኣይፈለጥኩን ኢለዮ። ዝኾንኩ ከዓ ብርግጽ ኣይፈለጥኩን። በቃ እሞ ደሓን ዲኹም ከመይ፣ ቆልዑ ኣውጺእና ምስ ኣበልና ምስ ገዛና ምስ ኣተና ቁሩብ ቀቁሩብ እንዳበርትዓኒ ምስ ከደ፣ ማራ ኣይኮነን ግን ምሻሉ እቲ ሳይን ናይ ከብድኻ ምቕራጽሲ እንዳበርትዓኒ ከይዱ ከብደይ እንዳተጨበጠ ማለት እዩ። ብድሕሪ በቃ እስከ ደሓን ጎቦ ክኸውን ኢለ ጎቦ ኮይነ እሞ ግርሜ ስራሕ ከብኩር ዶ ኢልኒ። ኖ ደሓን ደሓን እዩ ክገድፈኒ ኢለዮ ስራሕ ከይዱ ማለት እዩ። ብድሕሪኡ ምስ ደቀይ ኣምስየ ከምኣ ኢለ ማለት እዩ ክገድፈኒ እንዳበልኩ እንዳጸለኹ ምስ ደቀይ ኣምሲና፣ ዳሕራይ እንዳበለ ከይዱ ማለት እዩ፣ እንዳበርትዓኒ ከይዱ። ብድሕሪኡ ንደቀይ ተቓላጢፈ ቀስ ኢለ ኣደቂሰዮም። ምስ ኣደቀስክዎም ብድሕሪኡ ናይ ጾም፣ I mean ጸሎት ነይሩና ሰዓት 9። በቃ ኣብቲ ጸሎት ክሓብር ኢለ ብርክኽ ይብል ኣለኹ። ብጣዕሚ በቃ ከመይ እሞ ከምዚ ምሻሎ ሓደ ነገር ተዘርጊሑ ነይሩሲ ቁጽር ዘበልካዮ ከምኡ ኮይኑኒ ማለት እዩ። ክንበርከኽ ኣይከኣልኩን። ደሓን ጎይታ ናይ ልቢ ኣምላኽ ኢኻ ኢለ ኣብታ ሳሎን ጎቦ ኮይነ ኣትየ ጸሎት ማለት እዩ። በቃ ኣብ ጸሎት ኣለኹ እንዳበልኩ ምስኦም ሓንሳእ ፈለው ገብር ሓንሳብ ከኣ ይወጽእ። ከምዚ ምሻሎ ገለ ከምዚ ኣብ መደንዘዚ ጸኒሕካስ ናብ ንቡር ክትምለስ ከለኻ ምሽ ሓንሳእ ትኣቱ ትወጽእ ከምኡ ዓይነት ኮይነ ማለት እዩ። ዳሕራይ ከምኣ ኢላ ከላ እንዳጸለዩ ከለዉ ጸልዩለይ ዶ ክብሎም ዋላስ ከምዚ በቃ I don't know፣ ስለምንታይ ዋላ ከምኡ ዘይበልኩ I don't know። ደሓን ጎይታ ክትፍውሰኒ እንተደሊኻ ክትፍውሰኒ ትኽእል ኢኻ ኢለ ኣብታ ዘለኽዋ ስቕ ኢለ ማለት እዩ። ካብኡ ከምኣ ኢላ ከላ እንዳኣተኹ እንዳወጻኹ ብሓሳብ ማለት እዩ እታ ጸሎት ተወዲኣ፣ ሕጂ ክሸይን ኢለ ተሲኤ ማለት እዩ። ክሸይን ኢለ ምስ ተሳእኹ በቃ ምስጓም ስኢነ። እዛ የማነይቲ እግረይሲ ናበይ ገጸይ ሓፍ ከብላ እንዳሓንከስኩ ከይደ እዋሽሩ ብክንደይ ግድል ሸይነ ማለት እዩ። ዳሕራይ ተመሊሰ ማይ ሰትየ። ማይ ሰትየ፣ እታ ማይ ጸልየ፣ እታ ማይ ከምኡ ይገብር እየ፣ ነታ ማይ ሒዘ ጸልየ ሰትየ። ምስ ሰተኹ ኣብኣ ከለኹ ዕግርግር ኢሉኒ እዋሽሩ ተመሊሰ ማለት እዩ። ቀስ እንዳበልኩ በቃ ከምልሰኒ ከለኹ ክነግረኩም፣ ይቕሬታ ብዛዕባ ተምላስ ኣቢለ፣ ግን እሱ ስለ ዝነበረ እቲ ሲትዌሽን እሱ እየ ክዛረብ ዘለኒ። እና በቃ ከምልስ ከለኹ ብጣዕሚ ካብ ውሽጢ ብምሉእ እቲ እተን ዝበላዕኽወን ወፂአን፣ ግን በቃ ሕቕቕ ኢልካ ምሻሉ እቲ ድስሕበካ ዘለንስ በቃ ኩሉ ምስ ኣውፃእኹ ዋላ ስቕ ኢሉ በቃ ከምዚ ሕቕቕ ሕቕቕ የብለኒ፣ ክገልፆ ኣይክእልን እየ። ወይ ኩሉ እቲ ምስ ወፀ እንታይ ርአ ሕንትኽትኽ ኢሉ በቃ ሕውስውስ ዝበለ ነገር፣ ካልኣይ ብጣዕሚ በቃ ኣሲድ እቲ ዘምለሰኒ። ሕጂ ከምኡ ምስ ኮነ ወከንታ ክንድዚ ኣሲድ ሲ ካበይ መፂኡ ኢለ ገሪምኒ። ቀጥታ ናብታ ቦይለር ከይደ ከፊተ። ስለምንታይ ከምኡ ገይረ እውን ኣይተረድኣንን። ለሚን ኢለ እውን ኣይሓሰብኩን፣ ግን ስለምንታይ ኣሲድ ኮይኑ ኢለሲ ትኽ ኢለ ናብታ ቦይለር ከይደ ተረእኹ ኣብኡ ለሚን ጸኒሑ። ለሚን ከም ዝሰተኹ ስለ ዘይፈለጥኩ፣ ጸባ ሰትየ ስለ ዝነበርኩ ምስኡ ተጋጭዩ፣ ኣብ ዘይተደልየ ነገር በጺሐ ማለት እዩ። ካብኡ እንደገና ከምኡ ማይ ምስታይ ቀጺለ፣ ምናልባሽ ዝሕቅቆ እውን ስኢኑ ከይከውን ግቡእ ምግቢ ስለ ዘይበላዕኹ ኢለ እውን፣ ዝኾነ ቸኮለት ነይሩ፣ እንደገና መዓር ገይረ ማይ ከዓ መሊሰ ሰትየ፣ ካልእ ክበልዕ ኣይከኣልኩን። በቃ እሱ ከዓኒ ጠዋሊ ኸይዱ። ከምኡ እንዳበልኩ ስጋብ ሸውዓተ ግዜ ኣምሊስኒ ማለት እዩ። እንታይ ተሓጒሰ፣ በቃ ሕጂ ኣምሊስኒ ስለ ዝኾነ ክገድፈኒ ኢለ ተስፋ ገይረ። ተስፋ ገይረ ኣብታ ዝነበርኳ እንደገና ኮፍ ኢለ፣ በቃ ጎይታ ረድኣኒ ኢለ በቃ ኮፍ ኢለ ሃዲአ ማለት እዩ። ሕጂ ዝኾነ ሓድሽ ነገር ክርኢ ኢለ እንተተጸበኹ መሊሱ ከዓኒ ከምዚ ረሃጽ ገይረለይ ማለት እዩ። ካብኡ ንበዓል ቤተይ ደዊለሉ፣ ኣጋጣሚ ሽዑ ስራሕ ኣምስዩ ደዊለሉ፣ ቀልጢፉ መጺኡ ኢመርጀንሲ ይወስደኒ። ኢመርጀንሲ፣ ጎረቤትና ኣላ ኣምላኽ ባረካ፣ ንዓኣ ነጊርናያ፣ ንሳ ቆልዑት ሪኣትልና፣ ዘውዲ ትበሃል ኣምላኽ ባረካ። ቆልዑት ሪኣትልና፣ ንሕና ከይድና ማለት እዩ። ኢመርጀንሲ፣ መብዛሕትኡ ግዜ ኢመርጀንሲ ክኸይድ ከለኹ ብጣዕሚ እዮም ዝድንጉዩ ሓቂ ሓይሽ። ኣብ ሽዑ ግዜ ግና ክብሪ ንኣምላኽ ይኹን። በዚ እውን ንኣምላኽ ከመስግኖ ደስ ዝብለኒ፣ ብጣዕሚ ተጓየዮም ኢለይ ማለት እዩ። እውየ ዝብል በቃ ክነግረኩም ኣይክእልን እየ። ክኸይድ ስለ ዘይክእል ዊልቸር ገይሮም እዮም ዝወስዱኒ። በቃ የሱስ ጥራይ እየ ዝብል ኣብቲ ሆስፒታል። ካብኡ ኣብ ዓራት ኣደቂሶምኒ ኣንቲፔን ሂቦምኒ ማለት እዩ። ኣንቲፔን ምስ ሃቡኒ በቃ እቲ ቃንዛ ዝገብረለይ ዝነበረ ምስኡ ከዓ ናይ ምንታይ ጀሚሩኒ ነይሩ ረሲዐልኩም። ናይ ምስትንፋስ ዓቕመይ ዋላ በቃ ድኹት ኮይኑ ኣኪበ እየ ዘስተንፍስ። በዚ ክልተ ጎነይ ከምዚ ኣብቲ ናይ ሳምቡኤ ሲ ከምዚ ውግኣት ገለ ነገር ዕግት ዘብሎ ነገር ከምኡ ከም ዘሎ እዩ ድርዳእኒ። በቃ ኣኪበ እየ ደስተንፍስ። እቲ ኣኪበ ደስተንፍሶ እውን ጥዑም ኣተናፍሳ ኣይኮነን። ካብኡ በቃ እቲ ሕጂ ክፍርም ምስ ኣምፀተለይ በቃ እታ ቃል ስለ ዝመፀትኒ፣ ብኣ ሕጂ እውን ጎይታ ምሳይ ኣለኻ፣ ልክዕ ከምቲ ቃል ብማያት ምስ እትሓልፍ ምሳኻ ክኸውን ዝበሎ፣ ኣህላልታ ከም ዘይሕምኾ፣ ሓዊ እውን ከም ዘየንድዶ ዝተዛረቦ፣ ሕጂ እውን እግዚኣብሔር ምሳይ ኣለኻ ኢለ ክብሪ ንኣምላኽ ይኹን። እንታይ እያ ብማያት ዲኻ ሓሊፍኪ፣ ብሃልሃልታ ዲኻ ሓሊፍኪ ኢልኩም ሕቶ ክኾነኩም ይኽእል እዩ። ክብሪ ንኣምላኽ ይኹን። ዝሓለፍናዮ ጎደና ኣሎ። ሃልሃልታ ክመስል ይኽእል፣ ማይ ክሓልፍ ይኽእል። ኦፍ ኮርስ ብማይ እኮ ሓሊፈ እየ፣ ቅድሚ ሕጂ መስኪረልኩም እየ። ኣብ ተከዘ ወሲድኒ ነይሩ። ጎይታ ይባረኽ። እግዚኣብሔር ሰናይ ምግባር ልማዱ ስለ ዝኾነ ካብኡ እውን ካብ ሞት ኣውፂእኒ እዩ። እና ዝጠዓምክዎ ነገር ስለ ዘለኒ እዚ ነገር እዚ እዚ ቃል እዚ ኣባይ ህያው እዩ። ክብሪ ንኣምላኽ ይኹን። ብኡ መሰረት ከዓ ፈሪመላ ማለት እዩ። ፈሪመ ሽዑ ለይቲ ሰርጀሪ ገይሮምለይ። እና ሰርጀሪ ተገይርኪ ደኣ እሞ ስለምንታይ ኢኺ ክትምስክሪ መፂኺ? ማለትሲ ኣብኡ ከለኺ ተፈዊሰ ክትብል ኣይትኽእልን ዲኺ? ክትብሊ ኢና ተጸቢናኪ፣ ምናልባሽ ትብሉ ሰባት ክትህልዉ ትኽእሉ ኢኹም። ክብሪ ንኣምላኽ ይኹን። እግዚኣብሄር ዝጨንቆ ነገር የለን። ንኣምላኽ ከኣ ስለምንታይ ከምዚ ዘይኮነ፣ ስለምንታይ ከምዚ ዘይኮነ ኢልና ክንፋተኖ ኣይግብኣናን እዩ። እግዚኣብሄር ኩሉ ዝፈልጥ ኣምላኽ እዩ። ብንሓልፎ ዘበለ ጎደና ግና እግዚኣብሄር ምሳና ከም ዘሎ ክንፈልጥ ይግብኣና። ክብሪ ንኣምላኽ ይኹን። ምኽንያቱ ኣብኡ እውን ጎይታ ስለ ዝሓለፈ እዩ እምበር፣ ሰርጀሪ ገይሮም እውን ዘይዕወቱ እውን ብዙሓት እዮም። ሰርጀሪ ገይሮም እውን ዝሞቱ ብዙሓት እዮም። ክብሪ ንኣምላኽ ይኹን። ሓደ ነገር በቃ እሱ እዩ ዝርድኣኒ። ብዝኾነ ዝሓልፎ ጎይታ ምሳይ ከም ዘሎ እዚ ዝርድኣኒ። እግዚኣብሄር እንተልዩ ከኣኒ ነገራት ቀሊል እዩ ማለት እዩ። እቲ ከሙኸካ ዝመጸ በቃ ከምኡ ናይ ዳንኤል ዘኪረ፣ ናይ ዳንኤል መሓዙትን፣ ክብሪ ንኣምላኽ ይኹን፣ ነቲ ምስሊ ኣይንሰግድን ኢና፣ ካባኻን ካብቲ ተቢሉ ዘሎ ሕጊ እግዚኣብሄር ከውጽኣና ይኽእል እዩ ኢሎም ምስ ተኣመንዎ፣ ደስ ትብል ቃል ትሕት ኢሎም፣ ከድሕነና እንተፈተወ ጽቡቕ፣ እንተዘይፈተወ እውን ንሕና ነዚ ስገደሉ ትብለና ዘለኻ ስታቶት ኣይንሰግድን ኢና ኢሎም። ክብሪ ንኣምላኽ ይኹን። እግዚኣብሄር ከኣ ኣብቲ እሳት፣ ኣብቲ ሓዊ መበል ራብዓይ ኮይኑ፣ ክብሪ ንኣምላኽ ይኹን። ወላ ሓንቲ ከይኮኑ፣ ቄራ ናይ ሓዊ ከማን እንታይ ከም ዘይጨነቑ ቃል ኣምላኽ ይነግረና። ስለዚ ኣብ እንሓልፎ ጎደና ንእግዚኣብሄር ክንእመኖ ከለና፣ እግዚኣብሄር ነገራት ኩሉ እዩ ዝለዋውጦ። የፍርሕ ዶ እንተኢልኩም፣ እወ የፍርሕ እዩ። ኣብቲ ዘፍርሕ ነገራት ግና ንእግዚኣብሄር ክትእመኖ ከም ዘለካ፣ ምኽንያቱ ኣይትፍራሕ ኢልዎ። ዋይ ስለምንታይ ኣይትፍራሕ ኢልዎ? ስለ ዝተበጀዎ። ክብሪ ንኣምላኽ ይኹን። ተበጅየካ እሞ ኣይትፍራሕ ኢሉስ ኣርባዕተ ነጥቢ እዩ ገይሩ። ብስምካ ጸዋዕኩኻ፣ ንስኻ ናይ መን ኢኻ ኢልዎ፣ ናተይ ኢኻ ኢሉ ኣርባዕተ ነጥቢ ገይሩሉ። ብድሕሪኡ እዩ፣ ከምዚ እንተኾነ ብማያት ምስ እትኸይድ ኣነ ምሳኻ ክኸውን እየ፣ ብሓዊ ምስ ትሳገር፣ ብውሕጅ ምስ ትሳገር ኣነ ምሳኻ እየ ዝበሎም፣ ኩሉ ምስኡ ከም ዘሎ ዝነገሮም እግዚኣብሄር፣ በቃ እዚ እውን እንተልዩሲ ከይጥርጥሮ፣ በቃ ኣምላኽ የለን ንኸይብል፣ እግዚኣብሄር ካብኡ እውን ከውፅኦ ከም ዝኽእል፣ ምኽንያቱ ሓንሳእ ስለ ዝተበጀዎ ማለት እዩ። ከምኡ እዩ ከዓ ንዓና ጎይታ ሓንሳእ ስለ ዝተበጀወና ኣብ ኩሉ ንሓልፎ እሱ ኣይገድፈናን እዩ። ዝገድፈና ነይሩ ተዝኸውን ኣይምተበጀወናን ነይሩ። እና በዚ ኣምላኽ እዚ ደስ ይብለኒ። ሓንቲ ግጥሚ ኣላ፣ በቃ ንዕኡ ዝያዳ ካብዚ ዝተዛረብኩ ንላዕሊ ዝያዳ ክትገልጾ እያ ትብል። ክብሪ ንኣምላኽ። ቅድሚኡ ግን ሓደ ዝረሳዕኮ ነገር ኣሎ። ጎይታ ይባረኽ። እንታይ ክብል ይደሊ? መመስከሪ ምኽንያት እግዚኣብሔር ብነገር ኩሉ ክብሪ ክወስድ ዝግብኦ ኣምላኽ ስለ ዝኾነ ንኣምላኸይ ክብሪ ክህብ እየ መፂአ። ክብሪ ንኣምላኽ ይኹን። ካልኣይ በዚ ሓሊፉ እውን ከምዚ ናተይ ዓይነት ተመሳሳሊ ድዩ ካልእ ድዩ ብዝተፈላለየ ነገር ትሓልፉ ኣሕዋት ክትህልዉ ትኽእሉ። እንታይ ክብል ደልየ? ኣብ ኩሉ ነገርና እግዚኣብሔር ምሳና እዩ ዘሎ። ሓንትስ ምሳና ከም ዘሎ ክንእመኖ ጥራይ እዩ ዘለና። ምኽንያቱ ሰይጣን ኩሉ ግዜ ኣቦኻ ምሳኻ ከም ዘሎ ከተስተንትን ወይ ከዓ ኣምላኽ ምሳኻ ከም ዘሎ ከፍልጠካ ኣይደልን እዩ። ነቲ ዝፈለጥካዮ፣ ነቲ ዝተረዳእካዮ እውን እንታይ ክገብረልካ እዩ ዝደሊ? ከህስሰልካ እዩ ዝደሊ። መንነት ኣቦኻን ባህሪ ኣቦኻን ኣረሲዑ በቃ ተስፋ ዘይብልካ ሰብ እዩ ክገብረካ ዝደሊ። ስለዚ ነገራት ምሻሎ ሽግር ኣብ ርእሲ ሽግር፣ ማዕበል ኣብ ርእሲ ማዕበል እንተበዝሐ እግዚኣብሔር ዝገደፈና ከይመስለና። እግዚኣብሔር ዘይሓድግ ኣምላኽ እዩ። በዚ እዚ መሴጅ ክሕልፍ ደስ ዝብለኒ። ካልኣይ እንታይ ክብል ደስ ዝብለኒ፣ እንታይ ክብል ደልየ፣ ኣብዚ ነገር እዚ ከምዚ ክኸውን ከለኹ ኩሉ ግዜ ከምዚ ምስ ኣጋጠመ ኣብ ጎነይ ዝኾና ኣሕዋት ቅድሚኡ እውን ኣብ ዝኾነ ኣብ ሓጎሰይ፣ ኣብ ሓዘን ዝተፈላለየ ከብል ከሎ ኩሉ ግዜ ኣብ ጎነይ ዝኾና ኣሕዋት ኣለዋ። ስለኤን ክብሪ ክህብ ንኣምላኸይ ክብሪ ይህቦ። ምኽንያቱ ኣምላኽ ሰብ ክህበካ ቀሊል ኣይኮነን። ኣምላኽ ሰብ ሂቡኒ፣ ብጎረባብተይ ድየን ኣሕዋተይ ድየን ኩሎም ክብሪ ንኣምላኽ ይኹን። ነዚ ነገር እዚ ሰሚዖም ብጸሎትን ብግብሪ ኸኣ ደቀይ ሒዘን ምግበይ ሰሪሐን ከየብል ማለት እዩ፣ ከይትንስእ ዝተሓጋገዛኒ ኣሕዋተይ ክብሪ ንኣምላኽ ይኹን። ስለ ክብሪ ንኣምላኽ ክህቦ ይፈቱ። ጎይታ ይባረኽ። ናብታ ግጥመይ ክሓልፍ። ክብሪ ንኣምላኽ ይኹን። ከም ውልቂ፣ ከም ሰብ ሓዳር፣ ከም ሃገር ንኹሉ እትትንክፍ እያ ኢለ ይሓስብ። ክብሪ ንኣምላኽ ይኹን። ኩነታት ተመሰለ እግዚኣብሔር ምሳና ከም ዘየለ፣ ኣብኡ ምሳና እዩ ዘሎ ከም ቃሉ ዝኾነ። እወ፣ ኣብኡ ምሳና እዩ ዘሎ ከም ቃሉ ዝኾነ። ኣሎ ምሳና፣ ኣሎ ምሳና፣ እቲ ዝፈጠረና ኣምላኽ ኣሎ ምሳና። ኣሎ ምሳና፣ ኣሎ ምሳና፣ ኣምላኽ ኣቦታትና ኣሎ ምሳና። እቲ ዘለኹ እየ ዘለኹ ዝበለ ኣሎ ምሳና። ኣሎ ምሳና፣ ኣሎ ምሳና፣ ብዘይሓልፍ ፍቕሪ ዘፍቀረና ኣሎ ምሳና። እወ፣ ኣሎ ምሳና፣ ኣብ ጸልማት ዘይሓደገና ኣሎ ምሳና። ኣሎ ምሳና፣ ኣሎ ምሳና፣ ብርቱዕ ተበጃዊና ብስምና ዝጽውዓና፣ ናተይ ኢኹም ዝበለና፣ በቃ ውሉዱ ዝገበረና ኣማኑኤል ኣሎ ምሳና። እወ፣ ብማያት ምስ እንሓልፍ ኣሎ ምሳና፣ ብሓዊ ምስ እንኸይድ ኣሎ ምሳና፣ ክጽልምት ክወግሕ ኣሎ ምሳና። እንሆ ክሳዕ መወዳእታ ዓለም ኩሉ ግዜ ምሳና፣ ምሳና፣ ፈጺሙ ዘይጥንጥነና ህይወቱ ዝሃበና። እወ፣ የሱስ ኣሎ ምሳና፣ ስለዚ እንዲና ብህይወት ዘለና። እስኪ ኩነታት ይስማዕ፣ ኤሎሂም ኣሎ ምሳና። ኣየራት ይስማዕ፣ ኤልሻዳይ ኣሎ ምሳና። ኣባ ሓሶት ይስማዕ፣ የሱስ ኣሎ ምሳና። ስለዚ እንዲና ነስተንፍስ ዘለና። እወ፣ ስለዚ እንዲና ነስተንፍስ ዘለና። ካብ ንሪኦን ዘይንሪኦን ዘድሕነና፣ ካብ ንሰምዖን ዘይንሰምዖን ዝስውረና እግዚኣብሔር እንዳኣሉ፣ እወ፣ ምስጋና ይኹን ንዕኡ። እግዚኣብሔር እንዳኣሉ፣ እወ፣ ምስጋና ይኹን ንዕኡ። እወ፣ ኣይ ብሓይልናን እኮ ኣይ ብኽእለትናን፣ ብምሕረቱ እንዳኣሉ፣ ክብሪ፣ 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 እወ፣ ክብሪ ይኹን ንዕኡ። ኣብ ቅዱስ ስሙ፣ ኣብ ቅዱስ ስሙ እንዲና ዓቂብና፣ ስለዚ ኩሉ ግዜ ይተሓጎስ ልብና። እወ፣ ኣብ ቅዱስ ስሙ እንዲና ዓቂብና፣ ስለዚ ኩሉ ግዜ ይተሓጎስ ልብና። ኣሰይ፣ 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 የሱስ ምሳይ ምህላዉ፣ ልበይ፣ እወ ልበይ ሓጎስ መሊኡ። ክብሪ፣ ክብሪ፣ ክብሪ ይኹን ንዕኡ። እወ ምስጋና፣ ምስጋና፣ ምስጋና ይኹን ንዕኡ። ሃሌሉያ። ኤቤኔዘር ኮይኑ ክሳዕ ኣብዚ ዝረድኣና ክብሪ ይኹን ንዕኡ። ኣብ ጽባሕ እውን ከምኡ ምስጋና ይኹን ንዕኡ። ጌታ የሱስ ይባርኩም። ህያው እዩ ተስፋይ። ምዉት ተስፋ የብለይን፣ ትጽቢት ኮንትነት። ህያው እዩ ተስፋይ፣ ናይ ዘለኣለም ህይወት። ብትንሳኤ ብክርስቶስ ብብዝሒ ምሕረት፣ ርስቲ ህያዋን፣ ሓድሽ ውልድነት። ዘደንግጽ ኣይኮንኩን፣ ተስፋ ዘይብሉ፣ ዝኣምኖ ኣለኒ፣ ልበይ ዝሃድኣሉ፣ ዘይሓልፍ ዘይረኽስ፣ ዘይረክስ ዘይጽምሉ። ንሱ'ዩ ተስፋይ ውሽጠይ ዝዓርፈሉ። የሩ ኣይኮነን ተስፋይ ወርቂ ብሩር ሓው ወይ ሃብቲ ዘመድ ዶላር። እዚ ኣይኮነን ተስፋይ ሓላፊ ነገር። ተስፋ ዝሃበኒ እሙን እዩ ዝፍጹም ዘየሕፍር። ብዝረአ ኣይኮነን ናተይ ተስፋ ግዝያዊ ሓጎስ በናኒ ሃፋ ወይስ እዛ ዓለም ጽባሕ ዝገድፋ። ተስፋይ ዘልኣለም እዩ በዚ እየ ዝሓልፋ። ናብ ከረን ጽዮን ከተማ ህያው ኣምላኽ፣ ናብ ሓዳስ የሩሳሌም ምስ ኣላፍ መልኣኽ፣ ምስ ፍጹማት ቅዱሳን መድሕነይ ክባርኽ፣ እዚ እዩ ተስፋይ፣ የብለይን ዘፍርሕ። ልብኹም ኣይሸበር ብኣምላኽ እመኑ፣ ኣብቲ ኣነ ዘለኽዎ ምሳይ ክትኮኑ፣ ኢልኒ ይኸይድ ኣለኹ ስፍራ ከዳሉ፣ ንሱ እዩ ሓጎሰይ ናይ ተስፋ ቃሉ። ንሳ እያ ትጽቢትና ኣብ ፈለማ፣ ኣምላኽ ዝሃናጺኣ መሰረት ዘለዋ ከተማ፣ ሓዳስ የሩሳሌም ንመርዓ ተሰሊማ፣ ተዳልያ እያ ዘላ ንዓና ዓዲማ። ሽዑ'ዩ ንብዓት ካብ ኣዒንቲ ክድረስ፣ ኩሉ ተሓዲሱ ሓቀኛ ቦታና ንሕዝ። ስለዚ ኣይንሕለልን ብተስፋ'የ ዝጓዓዝ፣ ክመልእ እዩ ተስፋይ መታን ከይድንዝዝ። ስለዚ ብተስፋ ተሓጎስ፣ ብጸበባ ተዓገስ፣ ምጽኣት ቀሪቡ'ዩ የሱስ ክምለስ፣ ነቲ ክቡር መታን ክንወርስ፣ ንዘልኣለም ምስኡ ክንነግስ። ንዘላለም ምስኡ ክንነግስ። ጎይታ ይባርኩም። ሓቀኛ ኣቦ፣ ርህሩህ እዩ ሓቀኛ ኣቦ፣ ብምሉእ ልብኻ ንእግዚኣብሔር ሰዓቦ። ከም ፈጣሪኻ ክብረት ሃቦ፣ ቃሉ ኣይትንዓቕ ተኣዘዞ። ዕቐሮ ኣብ ልብኻ ሓዞ፣ ኩሉ መዓልቲ ፍርሃዮ። ከም ሰብ ኣይትርኣዮ፣ ኣምላኽ እዩ ነቲ ዝሃበካ ምኽሪ ስምዓዮ። ኣይዝሑል ኣይምዉቕ ኣይትኹን፣ ካብ ኩሉ ክፉእ ርሓቕ። ስሙ ከይጽረፍ፣ ጽልኢ ቂም ባእሲ ግደፍ፣ ሕማቕ ጸብጻብ ከይጸንሓካ ኣብቲ ናይ ሰማይ መጽሓፍ። ፍቕሪ ለውሃት ትሕትና ይኹን ልብስና፣ ኣኽቢርናዮ ክንሓልፍ ነቲ ክሳዕ ሞት ዘፍቀረና። ኣኽቢርናዮ ክንሓልፍ ነቲ ክሳዕ ሞት ዘፍቀረና። ጎይታ ይባርኩም። ኣሜን።